ኣፍሪቃ ከይዶም ክምርዓዉ ዝኽእሉ ኸ እንታይ ክትብል ትኽእል? እንታይ ክትመክር ትኽእል? እንታይ ክገብሩ ክኽእሉ ኣለዎም? ከመይ ትሪኦ እቲ ሓሳብ እቲ ኣፍሪቃ ከይድካ ምምርዓው ከ? ወል ኣነ ባዕለይ ኣፍሪቃ ነይረ እንድየ፣ ተረዲኻኒ? ስለዚ ብዘየገድስ ንስኻ ኣብ ደገ ሃሉ ኣብ ገለ ሃሉ ንዘፍቀርካያ ጓል ብሕግን ብሃይማኖትን ቃል ኪዳን ክሳብ ዘይኣሰርካላ ክትቅልባ ኣይግባኣካን እዩ። So ዝኾነ ወዲ ከይዱ ተመርዕዩ ግቡኣ ካይገበረላ ገንዘብ ክሰደላ ኣይግባእን እዩ። ንስኻ ሲ ኣፍቃሪኣ እምበር ኣቦኣ ኣይኮንካን። እዚ just እቲ ንሕና ባህልና ጸኒሐ እዩ። ኣብ ደገ ዘላ ክትሕግዛ ኣለካ፣ ኣብ ኣሕዋት ዘሎ የስ ትሕግዛ ግባእካ፣ ግን ኣሕዋታ ክሕግዝዋ ይግብኦም፣ ስድራኣ ክሕግዝዋ ይግብኦም። ናትካ ሓላፍነት ስለ ዘፍቀርካያ ሓላፍነት ዝሃበካ ሰብ የለን። እዚ ናትና ዝጸንሐ ኣረዳድኣ ጥራይ። ንሕና ኢና እቲ መወዳእታ ኣምጺናዮ። ከምኡ ዘግብረና ምኽንያት ከኣ ንሕና ኣወዳት ከም ዝበልኩኻ ብጣዕሚ ኤርትራውያን ኣወዳት ብሩኻት ስለ ዝኾንና እዩ። እዚ እዩ ካብዚ ኩሉ ብጺሕና ዘሎ። ሕጂ መጺኣን ኣብ ሶሻል ሜድያ ብኣና ጻረፋ ዘለዋ ሕጊ ዘይብለን እኮ ንሕና ስቕ ስለ ዝበልና እዩ። ተረዲኻኒ? ኣየንቲ እስላመይቲ ኣላ ኣብ ሶሻል ሜድያ መጺኣ ብዛዕባ እስላም ሕማቕ ትዛረብ? ኣየንቲ ካልእ ሃገር ኣላ ኣብ ሶሻል ሜድያ መጺኣ ከምዚ ጌርና ንሕና ንዋረዶ ዘለና ዝዋረዱ ህዝቢ? የለን፣ ብዘይካ ንሕና። ስለዚ ገንዘብ ምስዳድ ነፍቃሪትካ ፍትሓዊ ኣይኮነን። ንኣብነት እንድሕር ተሸጊራ ኣጋጣሚ ሓዋ ሰደዳ ተጨኒቓ ክትሰደላ ትኽእል ኢኻ። ወርሓዊ ደሞዛ ክትቅልባ ግን ግቡእካ ኣይኮነን። I think ዝኾነ መንእሰይ ክርድኦ ዘለዎ ገንዘብ ክሰድድ ግቡእ ኣይኮነን ክሳብ ዘይተመርዓኻ። እንድሕር ተመሪዕኻያ ሽዑ እዩ ዘሎ። ቃል ኪዳን እንተጌርካላ ግን ሓላፍነት ናታ ስለ ትስከም ዘለኻ፣ ንስኻ ደገ ስለ ዘለኻ፣ ንስኻ ስለ ትሓይሽ፣ that could be fair enough። ሰደድካ። ግደፊ ሃብኒ ፍሽኽታ፣ እዋይ ግደፊ ናይ ፍቕርኺ ማሕታ፣ ግደፊ ሃብኒ መባእታ፣ እዋይ ግደፊ ፍቕረይ መፈለምታ፣ ግደፊ ግደፊ ፍቕረይ ግደፊ። መሪጸኪ ናተይ መሰታ መጀመርታን መወዳእታ። ቅድሚ ደኣ ሰምሃር ሞይታ እንድያ። ንሰምሃር ደኣ እታ ኣዴኹም ኮይንኩም ናይ ሓዘን መደብ ዘይገበርኩምላ ደኣ። ኣቱም ሓሰውቲ ለኸብጥ ስነ ቅንጥብጣባውያን፣ እግዚኣብሄር ከኣ ጉዳይኩም ስለ ዝረኣየ ልብኹም ሕንክርክር ስለ ዘበለ ከኣ ኣብ ስደት ሕንክር ኣቢሉ ጉሕፍ ኣቢልኩም። ሓንሳብ ኣዲስ ኣበባ ትኸዱ፣ ሓንሳብ ኡጋንዳ ትኸዱ፣ ዙራማ ሃገርካ ሕንክርክር ገና ከኣ ክትሕንከሩ ኢኹም። ስጋብ ልብኹም ዘይጸረየ፣ ስጋብ ነቲ ስነ ጥበብ ብልብኹም ብስነ ስርዓት ነጺህኩም። ስነ ጥበባዊ ማለት ኣርኣያ ናይ ህዝቢ፣ መምህር ናይ ህዝቢ ማለት እዩ። ከምዚኦም ዓይነት ስነ ጥበባውያን ግን ፍሒርና ክንቀብረኩም ኢና። ትፈልጡ ዶ? ትፈልጡ ዶ እቶም በካዓት? ስለዚ ኣብኡ ዝነበርኩም ብምሉኣትኩም ንምስክር ዘይትበቕዑ እልፊ ስድታት ደቂ ሰበይቲ፣ እልፊ ሰረቕቲ፣ እልፊ ዓሌታውያን፣ እልፊ ፈላለይቲ፣ ንሞት፣ ንሞት፣ ንሞት ፈላሊኹም ክትሓዝኑ። ሞይተን እኮ እያ ንሰን፣ እንዳ መንግስተ ሰማይ የዋርሰን።